እምባረ ስልችኒ ጭካነ ደቅ ሰብ ዘግኒኑኒ ህይወት ጸልዮ ህይወት ምንም ዝቕመስ ጣዕሚ ይብሉን ኩሉ ሰብ ብኽፍኣት ተመለአ ብስስዕን ተንኮልን እተባሕጠዩ ሓደ ሰብ እኳ ፍቕረብ ልቡ ዘለዎ ንፈጣሪ ዝፈርሕ ተሕትና ዘለዎ እምነቱ ዝህሉ ኣይጋጠመንን ካብ ዝተለዓለ መንፈሰይ ሰላም ይብሉን ምስ ሰባት ናይ ምንባር ባህገይ እውን ነፂፉ እዩ ብዛዕባ ጥበብ ክንሰሚዐ ንኽትሕግዛንየ ናባኽን ዝመጻኹ በለተን ነተንፈላጠዶ ብጸጥታን ምስትውዓልን እትብሎ ክሰምዓ ድሕሪ ምጽናሕ እተነዶ ከምዚ ኢለንዓ ህይወት ዝቕመስ ጣዕሚ ዘለዎ ነገር ስለ ዘይብሉ ኣይኮነን ኣብ ልብኺ ንጣዕሚ መዘከሪ ዝኸውን ቦታ ስለ ዘይረሓብ ክዳ እምበር ኣብ ልቡ ፍቕሪ ዘለዎ ሰብ ኣይኮነን ዘይጋጠመኪ ንፍቕሪ መዘከሪ ዝኸውን ኣብ ልብኺ ቦታ ስለ ዘይብል ክዳ እምበር ነቲ ሰሰናይ መዘከሪ ኣይሓደክን ዝገጠመኪ ትጸልዮ ኣብ ልብኺ ቋፂርኪ ሰሰናዩ ክትርስዒ ስለ ዝመረጽኪዩ ኣብ ህይወትኪ ሰናይ ውዕለታ ንዝወዓሉልኪ ሰባት ናይ ምምስጋን ልምዲ እንተዝህልወኪ ካብ ዝተለዓለ ነቲ ሰናይ ክትርስዒ ኣይምኽኣልክን እትዝክሮ ዶ ኣይኮነን ኣብ ልብና ዝሰርጽ እንሆ ሕጂ ድማ ኣብ ህይወትኪ ሰናይ ውዕለታ ንዝወዓሉልኪ ሰባት ጥራሕ ገለገለ ሰባት ኣብዛ እግርኺ ዝቐመጥክላ ጸዋር መሬት ኣስፍርዮም ኢለን ክከታተልኣ ጀመራ ወላ ሓደ ሰብ እኳ ንኽትዝክር ኣይተኸኣላን ጸኒሓ ነዘን ፈላጥ ኣዶ ንምርካብ ኣብ ጉዕዞ እናሃለወት ብዛዕባ ኣብ መንገዳ ዘጋጠማ ፍጻመታት ክትሓስብ ጀመረት ፀሓይ ዓሪባ ብድኻም ተሰኒፋ እናሃለወት ኣብ ቤቶ መላጊሳ ንኽትዓርፍ ዝገበርዋ ስድራ ቤት ጸኒሓ ዓደታ ስድራ ከም ጋሻ ንኣን ምቅባል እትገብሮ ዝነበረት ፍቕርን ሓሊትን ክትንከባኸባ ተሰወጣ ጸኒሓ ኻሊእ ጸኒሓ እውን ካልእ ካብ ምብዙሖም እተለዓለ ንምጽሓፎም ሰልቸዋ እተነዶ ወዲኣን ተኾይና ጠይቓ ካብ ምብዙሖም እተለዓለ ንምጽሓፍ ከም ዝሰልቸዋ ነገረተን ሓተተት ድማ ከመይ ነዞም ኩሎም ሰባት ክርስእ ኸኣልኩ ኣብ ልበይስ ከመይ መዘከሪ ክገብር ይኽእል በለት ብምስጋና በልዓ እተንፈላጠዶ ኣብ ጉዕዞ ህይወትና ንሰናይ ነገር እጃሞም ንዘበርከቱልና ሰባት ብምስጋን እቱ ዕለታ ኣብ ልብና ከይተረስዐ ሰሪጹ ክነብር እዩ ዝገብር እዚ ድማ ኣብ ሰባት ይኹን ኣብ ከባቢና ኣወንታዊ ዝኾነ ሓሳባት ንኸነምንጩ ሓይሊ ይኾነና ኣወንታዊ ሓሳብ ድማ መፍትሒ ሓጎስን ዓወትን እዩ በልዓ እተንፈላጠዶ